በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዝኸበርኩም ህዝበ እግዚአብሔር ነዚ ቅድስት ቤተ ክርስቲያን ትህቦ አገልግሎት ጊዜኹምን ስራሕኩምን ዕረፍትኹምን አወሃሂድኩም ብኣንቃድዎን ብጥብዓትን ትከታተልዎ ዘለኹም ሩሕሩሕ ባህሪ ፈጣሪና አምላከ ቅዱሳን አበሳናን በደልናን ዕሽነትናን ከይጸብጸበ በቲ መስፈርን መቁፀርን ዘይብሉ ምሕረቱ ጠሚቱ ክሳብ ዝሰዓት ብድሓነ ሰላም ዓቂቡ በዚ ቅዱስ አገልግሎት ክንሳተፍ ስለ ዝረዳእና ናይ ባህሪ ምስጋና ይብፅሓዮ። ንኩሎም በዚ ሰዓት እዚ ኣብ ፀበባ ኣብ ፀገም ኣብ ሽግር ንዘለው ረህዋ ሰላም ቅሳነት ዕረፍቲ ሃቦም ኣብ ቤት ማእሰርቲ ንዘለው ሙፅሓራ ይፍጠረሎም ብሞት ስጋ ንዝተፈሊዩና ገነት መንግስተ ሰማያት ሃገረ ቅዱሳን የዋርሶም ኣብ መሪር ሓዘን ንዘለው ደበሳ ቅዱሳን የደብሶም ንኩላህና ከዓ ዘስተውዕል ኣእምሮ ሂቡ መወዳእታና የፀብቀልና። ዝኸበርኩም ህዝበ እግዚአብሔር ንዓይ እግዚአብሔር ንህዝቡን ንዓይን ዝኸውን ህያው ቃሉ ኣብ አንደበተይ ከንብር ኣብ ጸለትኩም ክትዝክሩኒ እናተማሕፀንኩ ንኩልና ከዓ ዝሰምዓ ናይ እዛን መንፈስ ዝዓቁር ጥቕጥቕ ልቢ ዘተግብር ሰናይ ሕሊና ክወሃበና ናይ እግዚአብሔር ቅዱስ ፍቃድ ይኹነልና። ከም ፍቃድ አምላኽ ብጸጋ አምላኽ ኣብቲ ሒዝናዮ ዘለና ኣርእስትና መዝሙር ዳዊት ምዕራፍ 119 ቁፅሪ 62 ስለ ጻድቕ ፍርድኻ ከመስግነካ ፍርቂ ለይቲ ትንስእ ኣብ ዝብል ቅድስት ቤተ ክርስቲያን ኣብዚ ፍርቂ ለይቲ ጸሎት ሰሪዓ ኣብዚ መበል 21 ሎሚ ከም ፍቃድ እግዚአብሔር ክንርኢና እቲ ሎሚ ንሪኦ ካብ መዝሙር ዳዊት 119 ካብ ቁፅሪ 121 ክሳብ 128 ዘሎ እዩ። ዐ ይብል ወይ ከዓ ዓይን ይብል ኣብ ናይ ትግርኛ ኣብ ናይ ግእዝና ከዓ ዐ እዩ ዝብል ትርጉሙ ሓደ እዩ። እንታይ ማለት እዩ? ዐ ብሂል ዓብይ እግዚአብሔር እግዚአብሔር ዓብይ እዩ ማለት እዩ። ዓብይ እግዚአብሔር ወዓብይ ሃይሉ አልቦ ህልቁለ ጥበብ እዩ። እግዚአብሔር ሓያል ዓብይ ዕብየቱ ከዓ በስርሑ እዩ። ንስርሑ ንተኣምራት ከዓ ቁፅሪ የብሉን ኢሉ ልበ አምላኽ ገሊፅዎ እዩ። ስለዚ ፍርድን ጽድቅን እገብር ኣለኹ ነቶም ጥቃዕተይ ኣሕሊፍካ ኣይተሃበኒ ንባርያኻ ብሰናይ ተዋሓሶ ዕቡያት ክጠቕዑኒ ኣይተፍቅደሎም ኣዒንተይ ብናፍቆት መድሓን ቃልካ ኣዒንተይ ብናፍቆት ምድሓንካን ቃል ጽድቅኻን ሓመቓ ከም ጸጋኻ ንባርያኻ ገበረሉ ስርዓታትካ ከዓ መሃረኒ ኣነ ባርያኻ እየ ምስክራትካ ክፈልጥሲ ኣእምሮ ሃበኒ ሕጊኻ ኣፍሪሶም እዮም እሞ እግዚአብሔር ግብሩ ዝገብረሉ ግዜ እዩ። ስለዚ ንትእዛዛትካ ካብ ወርቂ ካብ ጽሩይ ወርቂ ኣብሊፀ ፈትዎ ኣለኹ ስለዚ ትእዛዛትካ ዘበለ ኩሉ ቁኑዕ ምዃኑ ቆፅሮ መጎዳ ሓሶት ዘበለ ከዓ እጸልኦ ኣለኹ እዩ። ንኣስተንትኖ ክጥዕመና ምእንቲ እዚ ካብ 121 ክሳብ 128 ሕጂ ዘንበብክዎ ዐ ወይ ከዓ ዓብይ እግዚአብሔር ዝብል ነስተንትኖ ክጥዕመና ምእንቲ ኣብ ሰለስተ ክንከፍሎ ኢና። እቲ ቀዳማይ እንታይ እዩ? እቲ ህልው ኩነታቱ ልበ አምላኽ ዳዊት ኣብ ምንታይ ኩነታት ከም ዘሎ ኩነታቱ ይቀድም ዝገልጽ ካልኣይ ኣስዒቡ ኣብ ከባቢኡ ዘለው ሰባትን ኩነታቶምን ከባቢና ምልላይ ብጣዕሚ ጽቡቕ እዩ። ኣብ መወዳእታ ከዓ ካብ እግዚአብሔር ብጸሎት ዝደልዮ ነገር እዚ ግበረለይ እንዳበለ ከም ፍቃድ አምላኽ ከም ቃል አምላኽ ለምኑ ክወሃበኩም ዝብል። ስለዚ ተቀዳማይ ህልው ኩነታቱ እቲ ካልኣይ ከዓ ኣብ ከባቢኡ ዘለው ሰባት ተረዲዩ እንታይ ዘድልዩ እንታይ ክገብር ዘለዎ አምላኽ እንታይ ዓይነት ጥበብ ይክህቦ ኣብቲ መወዳእታ ከዓ እቲ ካብ አምላኽ ዝብነዮ ነገር ብጸሎት ክሓትት ከሎ ንርኢ። ቀዳማይ ህልው ኩነታቱ ኢሉ ፍርድን ጽድቅን ንገብር ኣለኹ እዩ። ኣብቲ ዝነበረ ኩነታት እቲ እግዚአብሔር ዝገበረሉ ጸጋ ክዝክር ከሎ ብሓይሊ አምላኽ ብጸጋ አምላኽ ዝገበሮ ጽቡቕ ነገር ክዝክር ከሎ ፍርድን ጽድቅን ንገብር ኣለኹ እዩ። ብድሕሪኡ
أعينتي بنافقوت مدحان كان قال صدق خان حمقاي أنا باريا خائي سلازي نتأزازات كا ورقي كابصري ورقة قبلي صفتو سلازي تأزازات كا زبالة كل قنع مخانو قصرو مقد حاسوت زبالة خا اسأل لألنهوي أزي اتي زلو خونتان بزعبا نفسو خجمجم كله أوانتان ألوتان أنا باريا خائي قبل كله أعينتي بمرأيك حمقة قبل كله تزلو هلو كونتات دا جمجم يري بدحريو أب كبابي زلو سبات يري حقها أفريسوم يومو إجزابير قبروز قبرلو جزيي أب كبابيو حق أملاح زفرسو كم بعل ساولن كالو تنزنبوروك سبات كم بعل أبيس يلم ودو حقها أفريسوم يومو إجزابير قبرو زقبرلي سلازي حق إجزابير ندحر زفرس سب كوينها ننبسيخون نخالوت صبوك كجبر أي تصبيوني خاي اتي مودات هزبز حزر ايوخا كاب اغزابير بصلوت زصبيو نغري ابز بصلوت زصبيو نغر مسكرات كا خفلت سي امرو هابني مستوعال هابني تقدميتي بصلوت هابز العلوا زلو مسكرات كا من انت خفلت نربح سغان انننت نشارنت زي كونت امرو مستوعال زدليا زلو مسكرات كا من انت خفلت سي امرو هابني نتوم تقعتي أحلفك أيتهابني نتقعتي أحلفك أيتهابني نباريخا بسنا يتوحسو عبيات كتقعني أيتفك اللوم كم تقاها نباريخا قبرلو سرعتات كخاء مهارن بزعبازي سألي بزعبازي أستنتيني إيه بهيل أبي إكزابير إيه مالت وي عين مالت إكزابير عابي مالتي سلازي بخما إكزابير عابي كاب تبزح أب مزمور داويد 147 كاب كلتا بحنساب كنا نببينا كاب كلتا خساب شومون تزلو مالتي إكزابير يروساليم يهنز نسودات إسرائيلي إكبالو نلبو متصورو يفوس نقصالهم يزنن قصرو هو خبتي قصر نخلاتهم ببسموم يسميهم ويتانا عبيو حايلو برتعيو مستوعالو وسن يبلون إكزابير نتحتات يدقفهم نرسي أنقنا أمدريو دقوم نإكزابير بممساو زمرلو نأملاخنا وداسي بمسنقو زمرلو نتن سمايات بدمنا زقلبب نمدري زنام زدالو نابخران سعري زبكل زمرلو أمسجنوي إيه بهيل عبي إكزابير عين بهيل إكزابير عبي عبي إكزابير وأبي هايلو وألوهل كل تبابيه إكزابير عبي هايلو خا بتكباراته بزحيد ني تكباراته خا زقصرو يبلوني أب 121 وصل 121 أب مزمور داويد 119 ينازل لنا نالبات تحريلكم زعتهم فردن صدق نقبر الله نتوم تقعتي أحلفك أيتهابني فردن صدق نقبر الله لبا أملاخ داويد ناتي بحايل إكزابير بسقا إكزابير زبصحو نقر يقلص أمسجن نتم كحت زي كونه فردن صدق نقبر الله كبل كله ساول سلسة جزية فتن قتلت كايد اللي خلو ساول سلسة جزية محرت كجبر اللي خلو أبولي كيدان كوينو نتناي فزم زخونا ناي حدث كيدان حقي صلاة أفكروا نزرقمكم مرقوا كفؤ نزقابركم صبق جوارو سلاتهم سقوكم من زساقيكم من تسألي وزبلو بس أجا أملاخ فردن صدق نقبر الله شعو نتهم تقعتي إحلفك أيتهابني حواري قدس باولوس ناز خمزة أجا كابين بخمين مخانو خجلس كله هلو كناتاتو جاليزو أب قدامي كورنثوس معرف 15 كابت شعات تجميرو كساب 22 كم زيبلي أنس نتا محبر أملاخ سلسة ساقوكوا من أس كلهم حوارياتي يمو حواري خسمة بقاعيكم كن
كاب كل حرخ نسي أنا نبزحات من أنت خربح نرأسي باريا خلاتون قبركوا أتوم أيهود من أنت خربح مس أيهود كم أيهود أو خونكو أتوم تحت حجز اللو من أنت خربح كا مستوم تحجز اللو بعلي كوا تحت حجن ده زي كونكو خنسي كما بتحت حجز اللو خونكو أتوم حجز زي بلوم من أنت خربح مستوم حق زي بلوم بحق خريستوس امبر بزي حق املاح زي كونكو خنستي كم توم حق زي بلوم كونكو انا اتوم دخومات من انت خربح دما مستوم دخومات دخوم كونكو بكل مقد نقول نقال يوم من انت خدحن نقول لاتهم كل كونكو سلقالاتو እግዚአብሔር استمسكن يكون ስለዚህ ፍርድን ጽድቅን እገብራለሁ ሆይ ሐዋርያ ቅዱስ ጳውሎስ حوالي خصمة زقبا أنا يكونكن اتزلهو بسأجا أملاخ يزلهو بسأجا أملاخ كا أزن سرح سريح نخلو من انت خربح نخلو كلهم إذا كل زقبر زلهو نخبر خان دحنة إيمو نتوم تقعتي أحلف كا أيتهابني مستوم كاتك عوز دالي زخوانا قدايات يبولو انتايو نتوم تقعتي أحلف كا أيتهابني أبي سيلو مودو ما فنكلا منجست غيرو كهادنو ليتن معلتن كهادنو خلو نتو غوبز انترخبكم حدرا اندابلي كان ولادي محسنني نتو من اسي انترخبكم حدرا يو اب تحلقا سراوي تخيچكنلو سلازنا املاخ گن كاب كينات ساول كابني ابي سيلوم كاب كالوت كلهم اتوم نغداتو كيدقسو زحادرو نتوم تقعتي احلف كايتهابن سلازم السبات قداي يبلنا مس صبوق زقبرنا خونا خفوق زقبرنا قداينا مس እግዚአብሔርን يتوم تقعتي احلفك ايتهبن حواري قدوس باولوس وعلت املاح كجلص كله انت ايلو اب كالاي تيموثيوس معرف 4 قصر 10 7 10 8 التسبكت باي من انت خملا كله ما هزاون من انت سمعوا جنا ويتا قوملي ابرت عني كاب افان بساون اناغفن سلازي كاب تقعتي أنا قفن نقول كله مستناقفة كمز غير واسي خمز غير دحينا زي كونس التسبكات بأي من انت خملا كله ما هزاون من انت خسمعوا جنا ويتا قوملي أبرت عني كاب أفان بساون أنا قفني እግዚአብሔር كاب أوكي قبر زبالة خنا قفني نابتا سماوت منقصو كأتون كدحناني ونعو كاب نزل ألم كبري يخنو أمين أب قصري 120 قلتن نباريها بسناي توحاسوي عبيات كتاوعني أي تفقد اللومي كل جزية زربانا مسبات زي كونه زربانا مسي نباريها بسناي توحاسوي وحس مالت نحاد نجر مرقاقزي نحاد نجر مرقاقز زخون وحس تخل يبلو بوتاتنا أسرو مثلل وحس زي بلو قداي طفو محلخا زي بلو سأبا دفو يبلو كل جزية زسرحوا بوتات وحسنات زلو خو وحسنات زلو مالتك أب حجز التمركوسة أب السندات التمركوسة كخون من سلازي نباريها بسناي توحسوي እግዚአብሔር እሙኒ نباريها بسناي توحسو وእግዚአብሔር ረዲካንን አጽኒዕካንን ይኻሞ ጸላእተይ ሪኦም ከሓፍሩስ ምልክት ደሓን ግበረለይ ንኣምላኽ ዝስዕቡ ከምዘይ ሓፍሩ እቶም ካብ ሕጊ እግዚአብሔር ዝወፁ ከዓ ከሓፍሩ ምኽምለሱ ኩንስሑ ምእንትስ እንታይ ኢሉ ምልክት ደሓን እሳያታ ብሰናይ ተዋሓሶ ዝብል ዘሎ ነባርያኻ ብሰናይ ተዋሓሶ ጸላእተይ ሪኦም ምእንቲ ከሓፍሩስ ምልክት ደሓን ግበረለይ እግዚአብሔር نسخة خمزن ديخا خيبلة نزحاتو نزي ناي سنة وحسنة يقبر إكزابي نسخة خمزن ديخا السخة خمزن ديخا خيبلة إكزابير سلا قدس سمويلو نسأل كانن نحاتانن وحسنة تهيب سلا زخايو نباريخا بسنة يتوحسوزو نابنت قايل بزح جزي حاتيتو إكزابير كمل سولي كألن حنت معلتي قائل ناب أملاخ مسألة مسحاتها جن أملاخ بونو ويزم اللي سل بتعامي زجرب محرته لو هاتوي أب زفترة معرفة 4 قصري 10 4 10 حموشن
እንሆ ሎሚ ካብ ቅድሚ ምድሪ ትሰጎን ኣለኻ ኣነ ድማ ካብ ገጽካ ክሕባእ እየ ኣብ ምድሪ ኾብላልን ቀባሕባሓን ክኸውን እየ ክኸውን ከዓ እዩ ዝረኸበኒ ዘበለ ኩሉ ክቐትለኒ እግዚኣብሔር ድማ እምበኣር ንቃኤል ዝቐተለ ኩሉ 7 ከዕበት ሕነ ክፈድዮ የበለ ዝረኸቦ ኩሉ ምእንቲ ከይቀትሎ ከዓ እግዚኣብሔር ንቃኤል ምልክት ገበረሉ ስለዚ ልቢ ኣምላኽ እንታይ እዩ ዘሎ ንባርያኻ ብሰናይ ተዋሓሶ እዩ ዋሕስ ክኾነኒ ዝኽእል ሰናያትካ እዩ ናተይ ግብሪ ናተይ ሓይሊ ናተይ ሰራዊት ናተይ ሴፍ ኣይኮነን ንዓይ ዋሕስ ክኾነኒ ዝኽእል ሰናይካ ስኻ ሰናይ ኢኻ ሰናይ ከዓ ትገብር ኢኻ እሞ ንባርያኻ ብሰናይ ተዋሓሶ ምስ በለ እንታይ ኢሉ ዕቡያት ክጠቕዑኒ ኣይተፍቅደሎም ክብሪ ንዝኽሪ ስሙ ይኹን ዕቡያት ክጠቕዑኒ ኣይተፍቅደሎም ነዚ ስለ ዘስተማቐረ ከዓ ኣምላኽ ኣብ ሓለውኡ ኣብ ቅዱሳኑ ዘለዎ ሓለዋ ክገልጽ ከሎ ኣብ መዝሙር ዳዊት 105 ቁፅሪ 14-15 ንሱ ሰብ ክጠቕዖም ኣይሓደገን ንቁባኣተይ ኣይትተንኪዎም ንነቢያተይ ድማ ክፉእ ኣይትግበርዎም ኢሉ ምእንትኦም ንነገስታት ገሰጾም ዕቡያት ክጠቕዑኒ ኣይተፍቅደሎም ስራሕ ኣምላኽ ስለ ዘስተንተነ እግዚኣብሔር ከመይ ገይሩ ብኩሉ ንቅዱሳኑ ይጣበቀሎም ንጉስ ግብፂ ንጉስ ጌራር ነዴና ሳራ ምስ ወሰዳ እግዚኣብሔር ብከመይ ዝመሰለ ድንቅ ነገር ሰይቲ ሰብኣያ ከይትቀረባ ከይትትንክፋ እንዳበለ ክጣበቀሎም ከሎ ንኩሎም ቅዱሳን ስለዚ ዕቡያት ክጠቕዑኒ ኣይተፍቅደሎም ንስኻ ባዕልኻ ቅፅዓኒ ዕቡያት ክጠቕዑኒ ግን ከይተፍቅደሎም ሕጂ ኩሉ ዘረቡ ምስቶም ክጎድእዎ ዝደልዩ ዘይኮነስ ምስ እግዚኣብሔር እዩ ክንላማመዶ ንሕና ከዓ ክንላማመዶ ናቶም ክፉእ ዝገብሩና ኢልና ንሓስቦም ይኹን ፅቡቅ ገብሩናሲ ፅቡቅ ክገብሩ ከለዉ ናብ ኣምላኽ ክብሪ ክህብ ሕማቕ ክገብሩ ከለዉ ከዓ ቅድሚ ምግባሮም ናብ ኣምላኽ ክንዕቆብ ኣድሕነና ሰውረና ኽን ዕቡያት ክጠቕዑኒ ኣይተፍቅደሎም ኣብ ቁፅሪ 123 ኣዒንተይ ብናፍቆት ምድሓንካን ቃል ጽድቅኻን ሓመቓ እዩ ልቢ ኣምላኽ ዳዊት ህልው ኩነታቱ ዘስተንትን ኣብ ምንታይ ኩነታት ኣሎ ጽቡቕ ዲ ሕማቕ ድኻም ዲ ብርትዐ ኩሉ ዝምባሊኡ እናስተንተነ ዝቆፃፀር ናይ ኣምላኽ ሰብ እዩ ስለዚ እንታይ እዩ ኣዒንተይ ብናፍቆት ምድሓንካን ቃል ጽድቅኻን ሓመቓ እዩ እቲ ዓለማውነትን ስጋውነትን ክስዕሮ ከሎ ነቲ ድሕነት እግዚኣብሔርን ነቲ ቃል እግዚኣብሔርን ንምስትንታንን ንምዝካርን ንምዕቃብን ይጽገም ስለ ዝነበረ ኣዒንተይ ብናፍቆት ምድሓንካን ቃል ጽድቅኻን ሓመቓ እዩ ኣብ ሕግኻ ተኣምራት ክርኢ ኣዒንተይ ክፈተለይ እንዳበለ ይምሕፀን እሱ ምዃን ምስ ኣበየ ግን ኣብዚ ነቲ ዘለዎ ናይ ድኻምነት ኣብ ምንታይ ኩነታት ከም ዘሎ ኣዒንተይ ብናፍቆት ምድሓንካን ቃል ጽድቅኻን ሓመቓ እዩ ኣብ ቀዳማይ ኣብ ካልኣይ ሳሙኤል ምዕራፍ 12 يقريتا معرف 11 قصر 2 እንታይ ዝብል ካልኣይ ሳሙኤል معرف 11 قصر 2 ኮነ ከዓ ኣጋምሸት ዳዊት ካብ ምድቃሱ ተንሲኡ ናብ ናሕሲ ቤት ንጉስ ክመላለስ ከሎ ሓንቲ ሰበይቲ ማይ ክትሕፀብ ከላ ኣብቲ ናሕሲ ኮይኑ ረኣያ ታ ሰበይቲ ከዓ ትርኢታ ብዙሕ ጽቡቕ ነበረ ስለዚ ኣዒንተይ ብናፍቆት ምድሓንካን ቃል ጽድቅኻን ሓመቓ እዩ ኣብዚ እቲ ኣዒንቱ ብንጹር ይርአያ ነይረን እንደዝኾና ቃል ኣምላኽ እንታይ ኢሉ ኣይትዘሙ ኣብ ሰይቲ ሰብኣይ ኣይትኺድ ኣይትቕተል ዝብል ዓበይቲ ገበናት እዩ ብሰንኪ እዚ ዘጋጥሞ ዘሎ ስለዚ ኣዒንተይ ብናፍቆት ምድሓንካን ቃል ጽድቅኻን ሓመቓ እንዳበለ ናብ ኣምላኽ እዚ ኩሉ ዝኾነሉ ከዓ ጎይታናን መድሓኒናን ኢየሱስ ክርስቶስ ክብሪ ንዝኽሪ ስሙ ይኹን ኣብ ማቴዎስ 6:22-23 ናይ ስጋ መብራህቲ ዓይኒ እያ ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን እዩ ካብቲ ሕጊ እግዚኣብሔር ካብቲ ቅዱስ እግዚኣብሔር ወፂኡ ናብ ካልእ ነገር ናብ ናይ ስጋ ነገር ናብ ግዝያዊ መልክዕ ናብ መንፈስ ዝሙት ክጥምት ምስ ጀመረ ኩሉ ነገር ክሪኦ ይከኣለን ናይ ስጋ መብራህቲ ዓይኒ እያ ዓይንኻ ጥዒት እንተኾነት ብዘሎ ስጋኻ ብሩህ ይኸውን اسم امرئة لب يزيمو عيني اسم امرئة عيني يزيمو لبي بالسيراك
عين بتريو لبي زموي مجمريات زموت قدمي بتكبار بحلينا يزفصمي ناي سغا مبراهتا عينها تعيت انتخونت بزولو سغاها بروح يخون عينها حممت انتخونت جنا بزولو سغاها صلمات يخون بارسي اتا اباها زولو برهان صلمات كاب صلمته صلماتوس كندي عبي يخون عينتي اتزلو خنتات بنافقوت مدحان كان قال صدق خان حمقا قلطيفنا من السحا كملس قلطيفو خابود قوتو ختنس زحجزو زنبره لب املاخ داويد زلو هلو كنتات يستنتن بزحات اندحرينا بقال املاخ هياوان إنا نابلو موتان كوينوم زركبو مس املاخ هلنا ندابلو مس املاخ زيلو ابسنا يالنا ندابلو عمص ازركبو نتهلو كنتاتهم زستنتنو يستنتنو سلازينبوري لب املاخ داويد ግን نتهلو كنتاتو بغبو يستنتن نيرو نحنا امنتاي كنتات علنا بزعبا هيوتنا خنجمجم أزيو سناي إيه. أبو قدر 124 كم تأجها نباريها جبرلو سرعتها تكها أمهارني زجبا أيكون كوني زجبا أيكون كوني جن بس أجها كم تأجها نباريها جبرلو بتخرسي أنت أتمهرنا بكم مهرتك أملاكنا وأكو بكم أبسان وأملاك كم تجبرنا كم أبسانا كم حاتياتنا زي كونس كم محرتك أمتنا كم محرتك ردأنا كم سأجها نباريها جبرلوي سلازم تايه جبرلو زدل زلو تخجبرلو زدل زلو مسوسي عبولو سرعتك مهارني نعخا تمهارايك خون نعخا خملخ سرعتك خمهار بقاعي كونكن جن نعم سأجها نباريها جبرل أب دقوا عرمياس معرف 3 قصر محرتو أيتود نمو الراس ديت أفاناس سأجاك زابيهري أمركو أبزنو برلو نجزابيهر بزي مزازو من فارسن بابيلون مسوردو أو زابيهر بخل نجار أخبيرهم كم سب كنابرو تاخلت وينهم جزاو تخسرحو كنابرو زابيهر بخل سلازردهم محرتو أيتود نمو الراس ديت أفاناس سأجاك زابيهري كم سأجاها نباريا خاقبر سلازا أبزبهن سأجا سلازلنا خاص أجا أبرئس سأجا تقبلنا حجبوا مسيته وهيبنا حق إنسان جنا بإياس كريستوس كنا سلازين إحنا خاملاتو سأجا أبلعل سأجا تقبلنا أبزبهن سأجا ينازلنا سلازي كم سأجا خان باريخا قبرلو سرعتات كخاء مهارني أب قصري 125 أنا باريخا مسكرات كخفلتسي أأمرو هبني أنا بارياها أبتي نفسه جمجيمو كاب حقيق زابير أيوز أخون بكا كمتك بس أجا أملاخ أبتي مجد الله أبزبالولون تايو أنا بارياها ودتها بارياها أنا بارياها مسكرات كخفلتسي أأمرو هبنا أأمرو يحتتالو مستوعال حتتالو إذا مستوعال قلنا من تاي مخنياتي دليلو مسكرات كام انت خفلت سلا قالكا سلا أملخوها سلا حقها سلا محرتك سلا فردها مسكرك خاون ما انتس انت هابني أأمرو هابن لذلك أنا محتاجه نمنتاي علامة يحطل إذا كل جزء كن الله مامود إذا جبر الليك نقول له خلا ناس مستجبر لنا خا نقول أتنا هيكون أملاخنا خينا حزنا لهم انتس نخامز مخنيات إذا جبر الليك إلنا نجسر زخانة مسكرات كام انت خفلتسي أأمرو حبني مخنياتو أب مزمور داويد 111 قصر 10 تايللو فرحات እግዚአብሔር መጀመሪያ ጥበቢው ዝገብርዎ ሁሉም ሰናይ ልቦና አለዎም ምስጋናኡ ንዘላለም ይነብር فرحات እግዚአብሔር መጀመሪያ ጥበቢ አእምሮ ሃበን እዛ አእምሮ ዘሐተካ ዘለኹ ግን ንምስክራት ካም ምንት ክፈልጥ ጽቡቅ ገይረ ክፈልጦን ምስክራት ካይ ሰሎሞን ካበቦኡ ስለዝተማህረ መጀመሪያ ካብ አምላኽ ዘሐተቶ ምስተውዓሊ ነይሩ ጥበቢ ነይሩ አብ ቀዳማይ ነገስት ምዕራፍ 3 ቁጥር 9 ነዝህ ብዙሕ ህዝብኻ እዚ ደኣ መን ክፈርዶ ይኽእል እምበኣርሲ ኣብ መንጎ ጽቡቕን ክፉእን ፈልየ ንህዝብኻ ምእንቲ ክፈርድሲ ንባርያኻ
أستوعل اللبي هابو كفو كاب صبغ فليخ فلت نهزبها بحقي بفتحي من انت خمرحسي وأملاخ زستوعل اللبي هابني اكزيو انت ام هابا منابرتي كتنبر طباب هابني مستوعل هابني أنا بارياخ مسكرات كاخفلت سي أأمرو هابني أب قدري 120 شدشن حقها أفريسوم يمومو እግዚአብሔር ግብሩ ዝገብረሉ ጊዜ እዩ ጊዜ ገቢር ለእግዚአብሔር ሕግኻ ኣፍሪሶም የሞሞ እግዚአብሔር ዝገብረሉ ጊዜ ሕጂ እዩ ካብ ሕጊ እግዚአብሔር ክንወጽእ ከለና እግዚአብሔር እንታይ ዝገብር ተመለሱ ኢሉ ንኽንሳሕ ኃይል መንፈስ ቅዱስ ይወሃበና ሕግኻ ኣፍሪሶም የሞሞ እግዚአብሔር ዝገብረሉ ጊዜ ሕጂ እዩ ስለዚህ ህዝብታት ካብ አምላክ ከዓሉ ከለው ነቢያት እንዳለአኸ አገልገልቱ እንዳለአኸ ተመለሱ እንዳበለ ንኽንስሑ ይጽውዕ እዩ ሕግኻ ኣፍሪሶም የሞሞ እግዚአብሔር ግብሩ ዝገብረሉ ጊዜ እዩ ኣብ መዝሙር ዳዊት 118 ቁጽሪ 17 እንታይ ይብል ብህይወት ክነብር እምበር ኣይክመውትኔ ግብሪ እግዚአብሔር ከዓ ኸዘንቲኤ እግዚአብሔር ኣዝዩ ቀጽዓኒ ንሞት ገና ኣይወፍየንን كبر نسغرسوم يكون حقها أفريسوم ين حق أملاك كفرس كله እግዚአብሔር قصعو نيرو قصعو كله كوارد كله انت عزبل كي توارد كو تغاغو حجخ غنا تئزاز كا خحلو تئزاز كا من انت خحلس وردتي سنا يكون لي እንዳበለ ይዘመስገን እግዚአብሔር አዝዩ قصعني نموت غنا አይወፈንን حقها أفريسوم ين حقها ስለዘፍረሱ አጥፋአዮም ዘይኮነስ حقها أفريسوم يمሞ እግዚአብሔር ግብሩ ዝገብረሉ ጊዜ ሕጂ እግዚአብሔር ንኽንምለስ ይቀጽዕ እግዚአብሔር ንኽንምለስ ይገንሕ እግዚአብሔር ንኽንምለስ ይመክር እግዚአብሔር ንኽንምለስ ይዕገስ ስለዚህ ብህይወት ከነበር እምበር ኣይክመውትን ግብር እግዚአብሔር ከአኸዘንቲየ እግዚአብሔር ኣዝዩ ቀጽዓኒ ንሞት ግና ኣይወፈየንን ቁጽሪ 27 ስለዚህ ንትእዛዛትካ ካብ ወርቂ ካብ ጽሪ ወርቂ ኣብሊጸ ፈትወሎ ኩነታቱ ንገንዘብ ክብል ልበ ኣምላኽ ዳዊት ንገንዘብ ክብል ንወርቂ ክብል ከምዚ ፍትሒ ኣዳልዩ ድኻ በዲሉ ዝብል ኣይተጻሕፈሉን በጀካተን ሰለስተ ዓበይቲ ከም ሰብ ዝገበረን ውድቀት እዩ ስለዚህ ትእዛዛትካ ንትእዛዛትካ ካብ ወርቂ እረ ካብ ጽሪ ወርቂ ኣብሊጸ እፈትወሎ መፍታዊኡ ምኽንያት ኣብ መዝሙር ዳዊት 19 ቁጽሪ 8 እንታይ ዝብል ስርዓት እግዚአብሔር ቅንዑ ንልቢ የሐጉሶ ትእዛዝ እግዚአብሔር ንጽህ ነዒምት የብርህን ካብ ወርቂ ንሓቂ ካብ ወርቂ ንጽድቂ ካብ ወርቂ ንኣምላኽ እንድሕር ክንመልስ ኮይናሲ ጣዕሙ ክርዳኣና ኣሎ ካብዝስ እዚ ሕሸን ካብዝስ እዚ በልጸን ስለዚህ ንትእዛዛትካ ካብ ወርቂ እረ ካብ ጽሪ ወርቂ ኣብሪጸ ፈትወለኹ ምክንያቱ ንኽልተ ጎይቶት ክገዛእ ዝኽእል የልቦን ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 6 ቁጽሪ 24 ንኽልተ ጎይቶት ክገዛእ ዝኽእል የልቦን ወይ ነቲ ሓደ ጸልዩ ነቲ ሓደ ይፈቱ ወይ ከዓ ነቲ ሓደ ተኣዚዙ ነቲ ሓደ ይንዕቕ ንኣምላኽን ንገንዘብን ክትገዝኡ ኣይኮነልኩም ስለዚ ልቢ ኣምላኽ ዳዊት እግዚአብሔር ስለ ዝረድኦ ብገንዘብ ብወርቂ ተጠሊፉ እዚ ገይሩ ዝበሃል ጉድለት የብሉን ስለዚህ ከአዩ ነቲ እግዚአብሔር ዝገበረሉ ንትእዛዛትካ ካብ ወርቂ ካብ ጽሪ ወርቂ ኣብሊጸ እፈትዎ ኣለኹ ቁጽሪ 128 ስለዚህ ትእዛዛትካ ዘበለ ኩሉ ቁኑዕ ምዃኑ ቆጽሮ መገዲ ሓሶት ዘበለ ከዓ እጸላ ኣሎ ትእዛዛት እግዚአብሔር ቅኑዕ እዩ ናይ እግዚአብሔር ትእዛዛት ቅኑዕ እዩ ንመቕጻዕቲ ፈሪሁ በረኸት ደሊ ዘይኮነስ ብሓቂ ትእዛዝ እግዚአብሔር ቅኑዕ ምዃኑ ቆጽሮ ኣለኹ መገዲ ሓሶት ዘበለ ኩሉ ከዓ እጸልኦ ኣለኹ ምክንያቱ ንሓቂ ምስ ፈለጥካ ንሓቂ ምስ ኣለለኻ ንሓቂ ምስ ሓስካ ኣብ ሓቂ ጠጠው ምስ በልካ ንሓሶት ክትፍንፍኖ ብግዲ እዩ ምክንያቱ ጎይታናን መድሓኒናን ኢየሱስ ክርስቶስ ኣብ ወንጌል ዮሐንስ ምዕራፍ 31-32 ስለዚ ኢየሱስ ነቶም ብኡ ዝኣመኑ ኣይሁድ በሎም ንስኻትኩም ኣብ ቃለይ እንተጸናዕኹም ብሓቂ ደቀ መዛሙርተ ኢኹም
ንሓቂ ክትፈልጥዋ ኢኹም እቲ ሓቂ ድማ ሓራ ከተውፃኩም ስለዚ እቲ ሓቂ ከዓ እንታይ ኢላ እቲ ሓቂ ከዓ ኣይ ተሓሱ ብሓሶት ኣይትመስክር ወሃሰት ርእሲ ኣመፃ ምሕሳው ሓሶት ልዕሊ ኩሉ ክፍኣት ስለዚ ትእዛዛትካ ዘበለ ኩሉ ቁኑዕ ምዃኑ ቆፅሮ ኣለኹ መገዲ ሓሶት ዘበለ ከዓ ፀላእኩ ስለ ቃላቱ እግዚኣብሔር ዝተመስገነ ይኹን ኣብ ዘፀአት ምዕራፍ 10 ቁፅሪ 16 ኣብ ብፃይካ ብሓሶት ኣይትመስክር ስለዚ ነቲ ሕጊ እግዚኣብሔር ዘየስተንተነ ትእዛዛትካ ዘበለ ኩሉ ቁኑዕ ምዃኑ ቆፅሮ ኣለኹ ኣብ ልዕሊ ናቦት ኣብ ልዕሊ ፈጣሪ ብልዕሊ ጎይታ ኢየሱስ ክርስቶስ ዝተፈፀመ ናይ ሓሶት ክስታትን ናይ ሓሶት ምስክራትን ቁፅሪ ይብሉን ኣብ እስጢፋኖስ ዝተፈፀመ ቁፅሪ ይብሉን ስለዚ መገዲ ሓሶት ፀላእኹ ንኣምላኽ ዝሰዓበ ንሓቂ ዝፈለጠ ብባህሪ ንሓሶት ይፍንፍን ንሓሶት ይፀልእ ስለዚ ከም ፍቓድ እግዚኣብሔር ኣብዘን ናይ ሎሚ ዓይ ብሂል ኣብይ እግዚኣብሔር ዝብል ዝረኣናዮ ኣብ ሰለስተ ነገር ኢና ሪእና ንመዘከርታ ዝኸውን ልቢ ኣምላኽ ዳዊት ህልው ኩነታቱ ኣብ ምንታይ ኩነታት ከም ዘሎ ይገልጽ ኣብ ከባቢኡ ዘለዉ ሰባትን ኩነታቶምን ከዓ ይገልጽ እንታይ ከም ዘድልዮ ናብ ኣምላኽ ክልምን ከሎ ንምንታይ ዕላማ ይልምን ኣሎ ከዓ ኣርጊፁ ይፈልጥ ማለት ስለዚ እዚአን ኣገደስቲ ኣብዛ ናይ ሎም ንሪአን ኣብ ምንታይ ክህልው ኩነታትና ፅቡቅ ጌርና ክንፈልጥ ምክንያቱ እግዚኣብሔር ኣእምሮና ኣካልና እግዚኣብሔር ዝሃቦ ናይ ምስትውዓል ናይ ምልላይ ባህሪ ኣለዎ ኣብ ደገ ውፅእ እንተበልና ካብ ገዛ ኣብ ደገ ቁርዲ ዘሎ ዘሕልድ ዘሎ ሃሩር ዘሎ ኣካላትና ባዕሉ መልእኽቲ የመሓላለፊስ ንዕኡ ሰሚዕና ቁሪ እንተልዩ ክዳን እንድሕር ደሪብና ኣይክንሓምም ኢና ነቲ ዝወሃብ ምልክት እንደዘየስተውዒልናል ቁሪ ኣሎ ዝብል ምልክት እንዳሃበና ነብስና ክዳን እንደዘይደሪብና ግን ብቁሪ ክንሓምም ኢና ማለት ስለዚ ልቢ ኣምላኽ ዳዊት ነቲ ከባቢኡ ኣብ ምንታይ ኩነታት ከም ዘሎ ነቲ ህልው ኩነታት ኣብ ውሽጡ ዘሎ የስተንትን ካልኣይ ኣብ ከባቢኡ ዘለዉ ሰባት ሕግኻ ኣፍሪሶም እዮም እዩ ሕግኻ ኣፍሪሶም እዮም ካብ ጠቃዕተይ ኣናግፈኒ ንዕቡያት ኣሕሊፍካ ይተሃበኒ እናበለ ኣብ ከባቢኡ ብዙሕ ብሓይሉ ክሰግሮ ዘይክእል ብስግራ ክሰግሮ ዘይክእል ፈተነታት ከም ዘሎ ኣቐዲሙ ናብ ኣምላኽ ይምዕቆብ እቲ ሳልሳይ ከዓ እቲ ዘድልዮ ነገር ጥራይ ዝሃበኒ ዘይኮነስ ንኸምዚ ምስክራት ካብ ምእንቲ ክፈልጥ ኣእምሮ ሃበኒ እቲ ዝልምኖ ፈሊጡ ይልምን እዩ ንኣብነት ኣደ ደቂ ደብዜዎስ እንድሕር ኢና ናብ ጎይታ ከይዳ ሓዲኦም ብየማንካ ሓዲኦም ብፀጋምካ ቁመለይ ኢላ ክትሓቱ ከላ ጎይታ ኢየሱስ ክርስቶስ እንታይ ኢልዋ ትልምንዎ ኣይትፈልጡን ኢኹም ትልምንዎ ኣይትፈልጡን ኢኹም ስለዚ ነቲ ንልምኖ ክንፈልጦ ነቲ ንልምኖ ዘድልየና ክንልምን ክንፅሊ ከለና ነቲ ንልምኖ ክንፈልጦ እዩ ምክንያቱ ብዙሓት ሰባት ኢሉ በዘይ ምስትውዓል ንሕማቅ ክገብሩ ንኣምላኽ ዝሓቱ ንሕማቅ ክገብሩ ፅኹምን ፀሎትን ዝሕዙ እውን ብዙሓት እዮም ቃል ኣምላኽ ንጳውሎስ ከይቀተልና ከይንበልዕ ከይንሰቲ ኢሎም ዝተመሓሓሉ 40 ሰባት ከም ዝነበሩ ግብረ ሐዋርያት ይነግረና ስለዚ እግዚኣብሔር መስገን ንሕና ህልው ኩነታትና ክንፈልጥ ንገዛእ ርእስኻ ምግምጋም ሰብ እዝኒ ንዋንኡ ጓና እዩ ዝብልዎ ኣሎ እንታይ ማለት እዩ ብዛዕባ ካልኦት ብዙሓት ኢና ንፈልጥ እከለ ከምዚ ገይሩ እከለ ከምዚ ገይራ ዳኹስቶ ከምዚ ገይሮም ዳኹስቶ ከምዚኦም ዝገብሩ ክንብል ቀሊል እዩ ማለት ኣነ ከንታይ ገረሎም መዓንቲ ኣነ ከንታይ ገረሎም ለይቲ ኣብ ከባቢ እንታይ እዩ ዘሎ ክጥንቀቐሉ ዝግባአኒ ክገብሮ ዘለንስ ኣብ ከባቢ እንታይ እዩ ዘሎ ምክንያቱ ጥበበኛ ሰብ እካ ይርኢ እሞ ይእለ ኢሉ ዓያሽ ግን ዘሊሎም ይኣትዎ እዩ እንታይ ዝሕጂ ብዘይ ምስትውዓል እንታይ ምዃኑ ስለዚ ቅድሚ ምዝላልካ ኢሉ ቅድሚ ምዝላልካ 7 ግዜ ሕሰብ እዩ ነቲ ትዘሎ ዘለኻስ ክትዘሎ ዲኻ ዋላ ውሽጢ ጥሒልካ ክትተርፍ እዩ ስለ ቃላቱ እግዚኣብሔር ዝተመስገነ ይኹን ስለዚ ቅዱሳና ቦታትና እዚ ናይ ፍርቂ ለይቲ ጸሎት ክሰርዕዎ ከለዉ ምስ እግዚኣብሔር ግዜ ገይርና ዘለናዮ ኩነታት ኣብ ውሽጥና ዘለናዮ ኩነታት ከባቢና ካብ እግዚኣብሔር እንታይ ንደሊ ህይወትና ምስ ዝተውዓልና እግዚአብሔር ዘይከብረሉ ዝሓሰብናዮ እግዚአብሔር ዘይከብረሉ ዝተዛረብናዮ
እግዚአብሔር ዘይከብረሉ ዝፈጸምናዮ ነገር ቀልጢፍና ናብ ንስሓ ከነእትዎ ብንስሓ ምስ ኣምላኽ ክንዕረቕ ይሕግዘና ነቲ ምሳና ዘሎ ፀጋ ከዓ ከነለልዮ ክንዕቅቦ ከነስተንትን ከለና ከዓ ኣምላኽ እዝን ገይርለይ ሎሚ እዝን ዝናብ ኢደይ ኣሎ ፅባሕ ዘይክህሉ ኢልና ነቲ እግዚአብሔር ዝሃበና ዕድል ከዓ ከም ፈቃድ እግዚአብሔር ክንጥቀመሉ ከምኡ ናብ ከባቢና ዘስግእ ኩነታት እንተሊ ኣብ ክንዲ ምፍራሕ ኣብ ክንዲ ምርዓት ናብ ቂምን ናብ ህልኽን ኣብ ክንዲ ምእታው ናብ ኣምላኽ ምምዕቋብ ናብ ኣምላኽ ምምዕቋብ ዕቡያት ክጠቕዑኒ ኣይተፍቅደሎም ምስ ኣቤሴሎም ወድዋል ሓንቲ ዘረባ የብሉን ብኣምላኽ ዳዊት ምስ ሳኦል 3 ግዜ ፈተነ ቅትለት ክግብረሉ ከሎ ምስ ሳኦል ዘረባ የብሉ ምስ ኣምላኽ ግን እንታይ ዝብል ዕቡያት ክጠቕዑኒ ኣይተፍቅደሎም ስኻ ኣምላኽ ምንጋፊኻ እሞ ሎሚ ንዓይ ኣናግፈኒ ስለ ቃላት እግዚአብሔር ዝተመስገነ ይኹን ስለዚ ህዝበ እግዚአብሔር ዳዊት ከም ኢሉ ይጽሊ ነይሩ ጽቡቕ ከም ኢሉ ምጽላዩ ቤተክርስቲያን ስለ ዝሰርዓቶ ከዓ ዳዊት ተኸልኪልና መዓልታዊ ዳዊት ከነብጽሖ ንኽእል ኢና ከነብጽሖ ከዓ ጽቡቕ እዩ ግን እቲ ነንብቦ ነገር ክርዳኣና እቲ ዝተረዳእናዮ ነገር ነብስና ምስ ኣብ ምንታይ ኩነታት ከም ዘላ ምስ ፈለጥና ከዓ ቀልጢፍና ነቲ ንስሓ ዘድልዮ ክንስሓሉ ነቲ ዕርቂ ዘድልዮ ክንዕረቐሉ ነቲ ምዕቃብ ዘድልዮ ከዓ ክንዕቅቦ ምክንያቱ ኣኽሊልካ ሓደ እኳ ከይዝርፈካስ ነቲ ዘለካ ኣጽኒዕካ ሓዞ እዩ ኣኽሊልካ ሓደ እኳ ከይዝርፈካ እዩ ስለዚ ንሕግኻ ካብ ወርቅን ብሩርን ኣብሊፀ ሪኦ እዩ ስለዚ ናብ ሂወትና ኣምፂና ሎሚ ኣነ ቅድሚያ ንቃል ኣምላኽ ንምስክርነት እግዚአብሔር ካብቲ ናይ ዓለም ንብረት ካብ ናይ ዓለም ዋንነት ካብ ጨርቅን ወርርንስ ብሓቂ ንኣምላኽ ኣቐዲመ ድየ ዝፈልጦ ቅድሚያ ድየ ዝገብሮ ብሓቂ ኸነ ሓሶት ይፍንፍን ኣለኹ ድየ ኣብ ሓሶት ድየ ዘለኹ ኢልና ነብስና ክንምርምር እዩ ኤርምያስ ኣብ ድጓዓኡ ሰናይ ነገር ኢልሎ ኣብ ምዕራፍ 3:41 መገድና ንመርምርን ንተዓዘብን እሞ ናብ እግዚአብሔር ንመለስ ልብና ምስ እዳውና ከዓ ናብ እግዚአብሔር ንልዕል እዩ ምክንያቱ ብዙሕ ግዜቶም ህዝብታት ኢዶም ናብ እግዚአብሔር ከልዕሉ ከለው ልቦም ናብ እግዚአብሔር ግን ከልዕሉ ኣይክእሉን ስለዚ ኢድና ምስ ልብና ናብ እግዚአብሔር ንልዕል መገድና ንተዓዘብን ንመርምርን እዩ ስለዚ መዝሙር ዳዊት ከም ጸሎት ከመስተንትኖ ህልው ኩነታትና ንሪኤሉ ህልው ኩነታትና ጽቡቕ ክኸውን ክእል ሕማቕ ክኸውን ክእል ነቲ ሕማቕ ነገር ብንስሓ ቀልጢፍና ሱርሰይ ከይሰደደ ክንዓጽዎ ነቲ ጽቡቕ ነገር ከዓ ኣጽኒዕና ክንሕዞ ኣብ ከባቢና ዘሸግሩ ሰባት ዘጸግሙ ሰባት እንተልዮም ከዓ ናብቶም ሰባት ዘይኮንና ንጥምሲ ናብ እግዚአብሔር ክንምዕቆብ ናብ እግዚአብሔር ክንጥምት ከም ኣቦና ዳዊት ዕቡያት ክጠቕዑኒ ኣይተፍቅደሎ ክንብል ዘረባና ምስ ኣምላኽ ክኸውን እቲ ዘድልየና ነገር ብጸሎት ካብ ኣምላኽ ቅድሚ ምጽላይና ንምንታይ የድልየንሉ እዚ ግበረለይ ክንብሎ ከለናስ ንምንታይ እዚ ዝልምኖ ዘለኹሲ እንተሂብኒ እግዚአብሔር ንኽብሪ ኣምላኽ ክኸውን ድዩ ንዓይ ከጠቕመኒ ድዩ ይጎድኣኒ ምክንያቱ ብዝተመለሰ ጸሎት ካብ ዝሕጎሱሲ ብዝተመለሰ ጸሎት ዝጉሂ ይበዝሑ እዩ ምክንያቱ ለሚንና ምስ ተዋሃበና በቲ ልማኖ በቲ ዝተዋሃበና ነገር ንኣብነት ሕዝቅያስ ዕድመ ክወሃቦ ምስ ለመነ እግዚአብሔር ከእርንበካ ኢሉ 15 ዕድመ ሂቡ ንጽባሒቱ ግን ቅድሚኡ ገይርዎ ዘይፈልጥ ጌጋ ፈጺሙ ኣምላኽ ግን ከእርንበካ ኢሉ ስለዚ ትንጽልዮ ጸሎት ሃበና ንብሎ ኳሕኩሑ ከርሕወኩም ድለዩ ክወሃበኩም ኢሉ እግዚአብሔር ግን እቲ ንልምኖ ነገር ክንፈልጦ ይጠቕመና ድዩ ይጎድኣና ንኽብሪ ኣምላኽ ይኸውን ድዩ ኣይከውንን ፈሊጥና ምክንያቱ ንሱ ብዘይምፍላጥ ንበዓል ክስቶ ጥፋኣለ ኢሎም ዝጽልዩ ሰባት ኣለ እግዚአብሔር ምስትውዓል ይሃበና ንሕና እውን መገድና ንመርምር ከምኡ ጌርና ዝጸለናዮ ጸሎት ተሊ ቀልጢፍና ክንስሓሉ ልቢ ኣምላኽ ግን እንታይ ኢሉ ዕቡያት ክጠቕዑኒ ኣይተፍቅደሎ ልክዕ ክንጽልለና ኣብ ፈተና ከይተኣትዎ ንቑሑን ጸልዩን ኢልና ስለዚ ነብስና ከምግምግም ኣብ ውሽጥና ዘሎ መዓልታዊ ስምዒትና መዓልታዊ ንጥፈታትና ብሓሳብ ይኹን ብተግባር ይኹን ብቃል ይኹን ዝገበርናዮ ክንግምግሞ ነቲ ጽቡቕ ነገር ኣጽኒዕና ክንሕዞ
نتزي صبغ نجر كا كنس سحلو أب كبابينا زلو خنتات أصنعنا ناب أملا كن معقب اتزد لينا نجر نمنتاي علامة يد لينا له كن لمن كلنا أمروها بني مسكرات كخفلت سي أمروها بني إذا أمروها بالنسبة لك زلو خا نمسكرات كخفلت سلا حقها سلا فتحها سلا فردها سلا زتبجاونت كا كمسكر أم مسكرنتون نقال كخبل كساب سماعت النت كبت حسي انتاي جبر أمروها بني سلا قالاتو إجزابير استمسجنا يكون أتي نلداويت زتواهبه شوعت هبتاتي هو إجزابير لمون نعنا إجزابير سناي فقاد خينو إزس أجاز خصقونا هوتنا كل جزية كم جم أمتى كنا تتعلنا كبابينا استوعلنا أملاك المعقب يتزاد لينا نجر نمنتى يد لينا لو ثليدنا كان لمن موت زوها بنا نبارخت كخون لومي منفس قدس زي مهيرنا مو سمعنا هنجبر غيرنا هنصدق نا إجزابير قدس فقاد يخونا لنا نقال إجزابير بهد جزيكمن صراحكمن عرفتكم وهايدكم بانك أدوان بتبعتن سلزت تغاتاتلكم أبتقبروا وسألت كل إجزابير اسمعهم سلقالاتو إجزابير استمسكنا يكون